በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካባ ክራሪ እስልምና ና ክርስትና። ሐቀኛ ታሪክ ካብና ህድ መሐመድ ሙትወሊ እዛ ሰበይቲ እዚኣ ናይ ሓደ ተራ ሰባደ ወይ ወላዲት እንተ ደኣ ኮይና እዚ ኩሉ ምስጋና ከመይ ኣቢሉ ክፅሓፈላ ኸኣለ? ማለት ክርስቶስ ሓደ ተራ ሰብ ወይ ነቢ እንተ ደኣ ኮይኑ ካብ ተፈጥሮዊ ሕጊ ወፃኢ ብዝኾነ መንገዲ ከመይ ኢሉ ክውለድ ከኣለ? ብዝተረፈ ምዉታን ክተስእ፣ ድውያን ክፍውስ፣ ዕውራን እውን ከርኢ፣ ለምጻማት እውን ከንጽህ፣ እዚ ኩሉ ሓይሊ ዝኸ ከመይ ኢሉ ንዑኡ ካብ ኣምላኽ ክወሃቦ ከኣለ? እዚ ኩሉ ድማ ኣብ ቁርኣን እውን ተጻሒፉ እዩ ዝርከብ። ከምኡ ውን ኣብ ሰሒሕ አልቡካሪ ንክርስቶስ ብዝምልከት ኣብ ሒደት ወዲ ማርያም ኢየሱስ ክሳብ ዝመጽእ ጊዜኡ ኣኸለን ነይሩ። ንሱ ብፍትሕን ብሓቅን ክመርሓኩም እዩ ደማ ዝብል ጽሑፍ ኣሎ። እሞ ሕጂ ድኣ ኣበይ ዘሎ? ንዝሓለፈ 2000 ዓመታት ኣብ ገነት መቐማጡ ገይሩ ክሳብ መወዳእታ መዓልቲ ይጽበሎ ማለት ድዩ? ንሱ ኻብ ኩሉ ሰብ ዝተፈለየ ማለት ድዩ? ልዕሊ ኩሎም ሰባት ማለት ድዩ? እሞ ንሱ ድኣ መን እዩ? መቼም ኣብ ውሽጢ ኩናት እናተኻየደ እዩ ዘሎ። በቲ ሓደ ወገን እቶም ካብ ፈጣሪየ ክፈል እዩ ንዝፅዕሩ ኣጨናቕቲ ሓሳባት እዩ፣ በቲ ኻልእ ሸንኽ ድማ ኣብ መንጎቲ ሓቂ ንምፍላጥ እገብሮ ዘለኹ ጉዕዞ እቲ ንሕል ናይ ውግእ የካይድ ምህላው ይስማዓኒ ኣሎ። ኣብ 1987 ሓሊፉ 1988 ክሳብ ዝመጽእ ነዋሕትን ኣጨናቕትን ዕላታት እዮም ሓሊፎም። ኣብ መወዳእታ ዓመት ድማ ክርስቲያን ደቂ ግብፂ ናይ ጎይታ ልደት በዓል ዘኽብርዎ ዕለት በጽሐ። ኣነ ድማ በዓለይ ንነፍሰይ ካሓቲ ጀመርኩ። በዓል ልደት ናይ መን በዓል ልደት? ንምዃኑ እቲ በዓሉ ዝኽበረሉ ዘሎ ክርስቶስ መን እዩ? ታሕሳስ 29 ኣብ ቤት ትምህርትና ዝርከቡ ክርስቲያን የብዕልሉ ነይሮም እዮም። ኣብ መዓልቲ በዓል ልደት ካብ ቤት ትምህርቲ ክምለስ ከለኹ እንድዒ እንታይ ከም ዝኾንኩ ሓዘን ተሰሚዑኒ ኣብ ፍረ ወዲቐር ከም ነበርኩ። ስለዚ ድማ ምስ ተንክልቲ ኣዋልድ ደቀይ ሓቢርና ኣብ ንነብረሉ መደቀስ ክፍሊ ኸድኩ። ሙሉእ ለይቲ ክጋላበጥ እኳ እንተሓደርኩ ድቃ ዝበሃል ነገር ክመፀኒ ይከኣለን። ልበይ ክቐስን ስለ ዘይከኣለ ድማ መንፈሰይ ክረጋጋ ኣይከኣለን። ንርእሰይ እምንቲ ክኸውን ኣሎኒ ድማ በልኩ። ስለምንታይ ክዝፈርሕ? የግዳስ ካብ ዝኾነ ንላዕሊ ንፈጣሪየ ክፈርህ ዘሎኒ ድማ በልኩ። መሊሰ ድማ ካብ ሓቂ እናሃደምኩስ ከመይ ኣቢለ እየ ንኣምላኸ የፍቅሮ የለ ኣፈይ መሊአ ክዛረብ ዝኽእል? ኣብ ከምዚ ዝኣመሰለ ናይ ሓሳብ ባሕርኣቴ በዝን በትን ይጭነቕ ኣብ ዝነበርኩሉ ግዜ ፈጣሪየ ኣብ ቅድመይ ፊት ንፊት ዝረኸብክዎ መሰለኒ። ስለዚ ልበይ ኣረጋጊየ ትንፋሰይ እውን ውሕጥ ኣቢለ ብዓሚቕ ስምዒት ተላዒለ ኣታ ፈጣሪ ኣነ ክሳብ ክንደይ ከም ዘፍቅረካ ትፈልጥ ኢኻ፣ ክሳብ ክንደይ ከም ዘኽብረካ እውን ካብኻ ዝተሰወረ ኣይኮነን። ኣነ ዝደለየ ሓንቲ ነገር ጥራያ፣ በቃ ሓንቲ ነገር፣ ንሳ ድማ ብዙሕ ሓጢአት ምሳኻ ምንባር እዩ።
ስለዚ ተፈጣሪ እትና በኸዘ በቃ ሐቅ ክፈልጦስ በጀ ኸባግ ለጸለይ በኸመይ ክፈልጥካ ዝኽእል እና በልኩ ይጽሊ ነበርኩ። እንደገና ምልስ ኢለ ድማ በደለይ እንታዩ ኣነ ኸ ባስላም ስድራ ቤት የተወልደ እሞ ብዛዕባ ጉዳይ ኣነ ነታሓታት ክኸውን ይግባኣኒ ድማ በልኩ። እቲድኣየ ኾይነ ፈሪሐ ድ ኢለ ባዕለይ ንርእሰይ ሓተትክዋ። ግዳስ ብጭራሽ ከምዘ ፈራሕኩ ኣረጋገጽኩ። ከምዚ ኢለ ድማ ጸለኹ፣ ኣታ ጐይተይ እልምነካ ኣለኹ፣ ገና ኻብ ንእስነተይ ጀሚርካ ብበረኸት መሊእካ እኒኢኻ፣ ዝሓተትኩኻውን ኣብ ሕልመይ ትገልጸለይ ኣለኻ። ስለዚ እምበኣር ናባኻ ዝመጸሉ መንገዲ ክርስትና እንተ ደኣ ኾይኑ መስቀል ኣርእየኒ፣ ምስልምና እንተ ደኣ ኾይኑ እውን ካልእ ምልክት ግለጸለይ። ብድሕሪ ንስኻ ዝኣዘዝካ ንፈጻሚቴ ብድሕሪ እዚ ዝመፀ እንተ መፀ እውን ንዓይ ዋና ነገር ንስኻ ኢኻ፣ ዝፈርሖ ድማ የብለይን። እቲ ሕጂ ዘሎ ንኽብርን ማዕርግን እውን ንዓይ ትርጉም ዝህልዎ ኣይኮነን። ጐይታየ ንዓይ ዘገድሰኒ እቲ ምሳኻ ዘሎ ርክብ እዩ። ደቀይ እውን ንዓይ ዋና ነገር ኣይኮነን። ንዓይሲ ዋናን ቀዳማይን ንስኻ ኢኻ። ንዓኻ እንተ ደኣ ረኺበስ በዕልኻ ትሕልወኒ ኢኻ። እንተቐተሉን እውን እቲ ናባኻ ዝመጸሉ መንገዲ ሕፀሩለይ። ከምታ ለይቲቲ ኣገይሩ ልበይ ንጸሎተይ ግህ ይፈልጠን። ምስ ፈጣሪ ዝዕልል ዘለኹ መሲሉኒ ዝስማዓኒ ነይሩ። ክሳብ ሰዓት ሰለስተ ናይ ለይቲ ድማ ኣብ ጸሎት ኣዲበ ከይደቀስኩ ግሕዮ። ኣመጉሑ ግና ስለ ዝደኸመኒ ሰዓተይ ሰዓት ሽዱሽተ ኸተባራበነኒ መልእያ ግምስስ ኢለ ደቀስኩ። ግዳስ ሕጂ እውን ዝኽሉ ደኺመ ኸብግዕ ድቃስ ግና ክወሰኒ ይከኣለን። ተመስገን ንጐይታ ይርእዮ። ኣብ ከምዚ ዝኣመሰለ ኩነት ይርከብ ኣብ ዝነበር ኩሉ ግዜ ድማ ቁመቱ መሬት ዝበጽሕ ነዊሕ ጀለብያ ተኸዲነ ብሃንደበት ነፍሰይ ብራእይ ክርእዮ ክኢለ። እቲ ጀለብያ ጫዕ ሕብሪ ክነብሮ ከሎ ብብሩ ዝተለጠፈ ኾይኑ ነዊሕ እጅገታት ከዓ ነይሮሞ። ምስኡ ዝሰማማዕ ቁልፊ ዝተዓጠቕኩ ድማ ይመስለኒ። ንዕኡ ዝመስል ሻሽ እውን ኣብ ርእሰይ ኣሲረ ዝነበርኩ ኮይኑ ይስማዓኒ። በቲ ዝተኸደንኩዎ ክዳን እምብዛ ካብ ምሕጓሴ ዝተላዕለ እዚ ዝመስል ክዳን ማዓስ ይረኺበዮ ብምባል ኣነ ባዕለ ንርእሰይ ሓትት ነይረ። ከምቲ ዝኣመሰለ ጀለብያ ቅድሚ ሕጂ ርእየ ይፈልጥኒ። ከምቲ ዝኣመሰለ ጽቡቕ ነገር እውን ኣብ ህይወተይ ኣጋጢሙኒ ይፈልጥን። ብጣዕሚ ድማ ዘገርም ነገር ነይሩ። ኣብቲ ረአይ ኮይነ እግረይ ክሪኦ ከለኹ ምንም ኣይነበረን፣ ባዶ እግረየ ነይረ። እንተኾነ እቲ ጀለብያ ነዊሕ ኮይኑ እግረይ ስለ ዝኸደነለይ ዘሰክፍ ኣይነበረን። እቲ መሬት እንተረአኽዎ ዘደንቕ ትርኢዩ ነይርዎ፣ ማለት ድሙቕ ቀጠልያ እዩ። ከምቲ ዓይነት ተፈታዊ ሕብሪ ቅድሚኡ ብፍጹም ኣጋጥምኒ ይፈልጥኒ። ከምቲ ዓይነት ልስሉስ ዝኾነ ነገር እውን ርአ ይፈልጥኒ። እዚ ብቐጠልያ ነገር ዝተሸፈነ ጐልጐል እዚ እንታይ ምዃኑ ክፈልጥ ስለ ዝደለኹ ብእግረ ገይረ ትንክፍ ትንክፍ ከብሎ ፈቲነ። መንጸፊ ዶ ኽብል ፈጺሙ ይኮነን፣ ሃሪ ኽትብሎ ይቐልል ይመስለኒ። ብድሕሪ እዚ ቃላት ክገልጽዎ ዘይክእሉ ድንቂ ዝኾነ ነገር ክርኢ ኣዕንተይ ኣልዓልኩ። እቲ ሕጂ ዝረኣኽዎ ብሓሳባትና ጥራይ እንምስእሉ ቤተ መንግስቲ እዩ ዝመስል። ካብኡ ሓሊፉ ዝኸይድ ብጣዕሚ ዝደንቕ ነገር ይውን። እዚ ብሓሳባትና ክንበጽሑ ካብ እንኽእል ኣዝርሕቑን ኣዝርሕቑ ዝኸድን ዘደንቕ ነገር እዩ። ማለት ኣዝ ዓብዪ ዝኾነ ቤተ መንግስቲ ፊት ንፊት ኮይኑ እዩ ዝረአየኒ። ነዊሕ ኣዕኑድ ድማ ኣለውዎ። ጫፍቶም ኣዕኑድ ብምርኣይ ዓይኒ ክበጻሕ ዝኽእል ኣይነበረን። እቶም ኣዕኑድ ብጽቡቕ ሃሪ ዝተሰለሙን
ዘሐኩስ ብርሃን ዘንጸባርቁን ይሆም እተ አከባቢ ደማዛዓጣን ሃገ ክብሊ ዝርአ እዚ ዕጣን አጥቢ አይፈልጦ ወአ ንሰማይ ብዛዕባ ክርስቶስ ክንዛረብ ከለና ሃገ ክዝብል ዝነበረ ዕጣን እዚ ንሕጅግና ኣዝዩ ካብኡ ዝበለጸ እዩ ኣብቲ ሽዑ እዋን ዝሕል ዝበለ ኣየር ዝነፍስ ዘሎ ኮይኑ ተሰማዓኒ ልበይ ከዓ ክነግር ብዘይከኣል ሓጎስ ተመልአ ረጋቢት ድማ ክንፈን እናንጋብገባ ብልዕሊ ይሓልፋ ከም ዘለዎ ኮይኑ ይስማዓኒ ነበረ ብዓይነይ ክርአን ዝኽእል ረጋቢት ግን ኣይነበራን ይኹን እምበር ኣብዚ እዋን እዚ ልበይ ክነገር ብዘይከኣል ሰላምን ሓጎስን ንፅንናዕን ተመሊኡ ነበረ ብቓላቱን ክግለፅ ዝኽእል ዓይነት ሓሳብ ግና ኣይነበረን ኣብቲ ዝረይ ዝነበረ ሰፊሕ ሻኻ ናብዝን ናብትን እናበልኩ ይዕዘብ ኣብ ዝነበርኩሉ ግዜ ከም ኣጋጣሚ ኣብ ሓደ ዓብን ሰፊሕን ቤተ መንግስትን ዝበፃሕ ኮይኑ ይስማዓኒ ንሱ ተተሓሒዙ እውን ሓደ ዓብዪ ካቴድራል ዝመስል ገዚፍ ህንፃ ኣብ ማዕዲ ይረአኹ ብመቐፃል እውን ናብኡ ቅርብ ኢለ የማን ፀጋም እናበልኩ ምዕዛብ ይቀፀልኩ ኣብዚ ድማ ጋሻ ንምቕባል ዝተዳለወ ብዝመስል ሓደ ርብዒ ናይ ሓደ ክቢ ቅርፃ ሰሪሖም ቆይሞም ደው ዝበሉ ጉሩማ ሽማግለታት ክምልከት ከኣልኩ ብጣዕሚ ድማ ድሙቕ ዝኾነ ፃዕዳ ክዳን ተኸዲኖም ነበሩ ኣርኣሶም እውን ብፃዕዳ መጎልቦብ ሃሪ ዝተሸፈነ ነበረ ጭሕሞም ድማ ከምኡ ፃዕዳ ነዊሕን ነበረ ኣብ ነንሕድሕዶም እውን ዝዘራረብዮም ዝመስሉ ኣነ ድማ እንታይ ይብሉ ከም ዝነበሩ ንክሰምዕ ሃረር ስለ ዝበልኩ ናብኣቶም ፅግዕ በልኩ እቲ ዝብልዎ ዝነበሩ ነገር ግና ክርድኦ ኣይከኣልኩን እቲ ዘረቦም ክሰምዕ ዝነበረኒ ሃረርታ ብምዃን ምስ ኣብየኒ ናብቲ ካልእ ኣቢለ ትዕዝብተ ይቀፀልኩ ኣዒንተይ ግና እንተጠመተ እውን ነቲ ዝዕዘቦ ዝነበርኩ ቦታ ወሶኑን ጫፉን ክበፅሖ ዝኽእል ኣይነበረን ኣብ ከምዚ ዝኣመሰለ ምግራም ከለኹ ድማ ብሃንደበት ሓደ ሰብ ቅልቅል በለ ካበይን ብኸመይን ክመፅእ ከም ዝኽኣለ ግና ክፈልጥ ዝኽኣል ነገር ኣይነበረን እዚ ሰብ እዚ ናብቲ ቤተ መንግስቲ ዝመስል ናብቲ ዝፋን ኣቢሉ ምሰምርሐ ግና እቶም ሽማግለታት ተንበርኪኹም ክሰግድሉ ከለዉ ረአኹ ንሱ ግና ስቕ ኢሉ እዩ ዝኸይድ ዝነበረ እቲ ኣካይድኡ ግና መሬት ረጊፅካ ብእግሪ ከም ዝኽየድ ዓይነት ኣይነበረን እንታይ ደኣ ደበና ብዝመስል ነገር ተፃዒኑ ክኸይድ ዝረአ ነበረ መወዳእትኡ ድማ ኣብቲ ዝፋኑ ወይ መንበር መንግስቱ ከይዱ ክቐመጥ ከሎ ረአኹ እቲ ትርኢት እቲ ቃላት ክገልፅዎ ካብ ዝኽእሉ ንላዕሊ ብጣዕሚ ዝገርም ትርኢት እዩ ነይሩ ግዳስ ኣነ እውን ከይተረዳእንን ከይሓሰብክዎን ኣብቲ እግሪ መንበር መንግስቱ ተንበርኪኸ ሰጊደ ወደቕኩ ክርድኦ ብዘይክእል ሚስጢራዊ ዝኾነ ነገር ድማ መንፈስ ኣብ ልዕለይ ዝዕርፍ ዘሎ ኮይኑ ይስማዓኒ ነበረ ንዑ ተኸቲለ ከዓ ሓጎስን ፍርሓትን ዝተፈራረቆ ስምዒት ተሰማዓኒ ኤለትሪክ ከም ዝተታሓዘ ሰብ ኮይነ ድማ ተንቀጥቂጠ ሰብነት የምቁፅፃር ክሳብ ዝስእን ኮንኩ እቲ ክርድኦ ዘይከኣልኩ ምንቅጥቃጥ ከዓ ክገድፈኒ ይከኣለን ንምዃኑ እዚ ምስጢራዊ ዝኾነ ሓድሽ ስምዒት እዚ እንታይ እዩ ብምባል ባዕለይ ንርእሰይ ሓተትክዋ ማለት እዚ ምስም ሽማግለታት ኮይነ ዝሰገድኩሉ ንሱ መን እዩ ብምባል መንነቱ ንምፍላጥ ኩሉ ዘድልየኒ ሓሊ ካብዘን ካብትን ኣኻኺበ ርእሰይ ኣቕን ዓቢለ ጠመጥክዎ እግዚኦ ወረ እንታይ እየ ዝርኢ ዘለኹም ብፍፁም ንኽገልጦ ዘኽእለኒ ቓላት ክረክብ ኣይክእልኒ ብፍፁም ብርሃን ተመሊኡ ዘንፀባርቕ ገጽ ንምዃኑ እዚ እነበረ ድዚ ዝመስል ነገር እንታይ እዩ እዚ ክንዲ ዝኣክል ፅባቐሲ እንታይ እዩ እቲ ዝረአኽዎ ገጽ ከዝተብለሉ ከለኹ ዝደኸሞን ዝተሓለሉን እዩ ዝመስል ብዝተፈላለየ ሕብሪ ዝማዕረገን ዝተሰለመን ረቂቕ ልብሲ ድማ ተኸዲኑ ነበረ
ኣብ ጸገማይ መንኩቡ ከም ደም ዝቐይሕ ኣብ ክሳድ ዝግበር ሻርብ ዓይነት ክነብሮ ከሎ እቲ ወርቃዊ ሕብሪ ዝነበሮ ፀጉሪ ርእሱ ድማ ክሳብን ጉድዑ ዝወረደ ነይሩ። እሞ እንታይ ደኣ ኮይኑ ክሳብ ክንደቲ ሕዙ መሲሉ ክርአ ዝኽኣለ ብምባል እውን ብልበይ ሓሰብኩ። ኣዒንቱ ዕምት ኣቢሉ ሰም ኣቢሉዎ ነበረ። ክልተን ኣደው ድማ ኣባብራኮዩ ገይርዎን ዝነበረ ክሳዱ ኣድኒኑ እውን ንታሕቲ ኣቢሉ ምጥማቱ ዝቐጸለ። እቲ ኣዝዩ ዝገርም ነገር ግና ሓንሳብ ናብኡ ኣቢልካ ክትጥምት እንተ ደኣ ጀሚርካ መሊስካ ዓይነትኻ ናብ ካልእ ኣቢልካ ክትጥምት እንተደለኻ እውን ክኾነልካ ዘይክእል ምዃኑ እዩ። ክርኦ ከለኹ ሓደ ነገር ዝደሊ ዘሎ እዩ ዝመስል። ሓዘን ዝኸበዶ ዘይሕጉስ ገጽ ነይርዎ። እሞ ዝተኣምረታዊ ዝኾነ ዓብ ሰብ ደኣ መን እናበልኩ ብውሽጢ ምሕታት ኣይገደፍኩን። ከምዚ ዝበለ ግርማ ዝመልኦ ንጉስ ርእን ሰሚዑን ኣይፈለጥን። እሞ ነዚ ንጉስ እዚ ዘሕዝን ደኣ መን እዩ ኢላ ሓተትኩን ነብሰይ። ኣነ መቸም ኣዒንተይ ተኺለ ናብቲ ኣደናቑ ዝኾነ ብሩህ ገጽ ብምልካት ብዝረአኽዎ ቁፅሪ ናብኡ ኣቢለ ክጥምት ዝገብረኒ ክርድኦ ዘይክእል ሓደ ሓይሊ ዝነበረ ኮይኑ ዝስማዓኒ። እቲ ብዛዕባኡ ክፈልጥ ዝነበረ ንድሌት ባህግን መልሲ ስለ ዘይረኸብ ኩሉ ድማ መንፈሰይ ፈፂሙ ክዓርፍ ዳ ይከኣለን። ሕጂ ኣብ መወዳእታ ግና ኣዒንቱ ቋሕ ኣቢሉ ናባይ ክጥምት ረአኹ። ነቲ ኣዒንተይ ክጥምጥኦ ምኽኣል ስለ ዝሰኣና ግን ንታሕቲ ወሪደ መሬት ኣቢለ ክጥምት እየ ዘገደድኩ። ነተን ክሳብ ክንዲቲ ዘገርማ ፍቕርን ለውሃትን ዘንጸባረቓ ኣዒንቲ እቲ ዝነበረኒ ድሌት ብምርኣይ ከዓ ግባህ ጉኳ እንተነበረኒ ክኾነለይ ግን ኣይከኣለን። ከመይሲ ኣዒንተይ ቋሕ ክብላ ዘኽእለን ትብዓት ኣይረኸባን። ስለዚ ድማ ኣታ ጐይታይ እንታይ እዩ ኮይኑ ነቲ ሓቂ ክፈልጥ ስዘይ ትገልጸለ ድማ በልኩ። ከመይሲ ናብቲ መንበር ክብሩ ኣቢለ ክጥምት ኣብ ዝደለኹሉ ግዜ ርእሰይ ዝስሕት ወይ ዝመውት ዘለኹ እናመሰለኒ ነቲ ኣብኡ ኣቢለ ኣተኪረ መጥማት ክኾነለይ ኣይከኣለን። እተን ኣዒንቱ ከም ሓያል ነጸብራቕ ፀሓይ ኣዝየን ድሙቓት ኮይነን ብዓይኒ ሰብ ክጥመታ ዝኽእላ ይነበራን። እቲ ስፍሓት ዓይንቱ ድማ ክንዲ ስፍሓት ዓለም ዝዕቅን ስፍሓት ዝነበሩን ንብምልእቲ ዓለም ክርእን ክቋፃፀረን ዝኽእል እዩ። ናይ ኣዒንቱ ሕብሪ እውን ከም ሕብሪ ብሩህ ሰማይ ወይ ድማ ምስ ቀጠለ ሕብሪ ዝተሓወ ሰማይ መሲሉ ዝረአ ነይሩ። እቲ ከም ቁጣዕ ሓይሊ ኤሌክትሪክ ኣብ ውሽጢ መዓሙቕ ደመይ ኣትዩ ኣተኪሩ ዝጥምተኒ ዝነበረ መን እዩ ዝብል ሕቶ መልሲ ክረኽበሉ ይከኣልኩን። መንነቱ ክፈልጥ ድማ ብዙሕ ተመንኹ። መን ኢኻ ኢለ ንኽሓትት ዘኽእለኒ ድፍረት ግና ይረኸብኩን። ኣብ ቅድሚቲ ኣብ መንበር ክብሪ ዝተቐመጦ እሞ ኣነ ኻበይ ዝመፀ ድፍረት ረኺበ የ ክሓትት። ግዳስ ብዙሕ ስለ ዝፈተኽዎ ዘሎን ዘየሎን ሓይሊ ኣኸኺበ ዓይነይ መሊአ ክጥምቶ ክኣልኩ። ንሱ ድማ ትኩር ኢሉ ክጥምተኒ ዓይኒን ዓይኒ ተጋጠምና። ከመይ ዘደንቕ ኣጋጣሚ እዩ! ናባይ ዝቐረበ መሲሉ ከዓ ተረኣየኒ። ክገልጾ ዘይክእል ከቢድ ግርማ መጎስ ድማ ይኽርኢ ዝኸኣልኩ። ክገልጾ እንተደለኹውን ከምዝን ከምትን ኢልካ ክብለጽ ካል ኣይነበረን። ኣብ መንጎ እዚ ግና ከይተጸብኸዎን ከይሓሰብክዎን ናህድ ይኣክል ዝብል ድምፂ ሰማዕኩ። ነቲ ድምፂ ምስ ሰማዕኩ ደው ክብል ዘኽእለኒ ሓይሊ ስለ ዘይነበረኒ ሽዑይ ኣብ መሬት ክወድቕ ዝኸኣልኩ። ነቲ ሽዑ ዝረአኽቦ ዕጹብ ድንቂ ክበሃል ዝግብኦ ግርማ መጎስ ንኽገልጸሞ ንዑ ዝበቅዕ ካላት ካበየ ኸምጽእ። ነቲ ዝሰማዕኩ ባህላ ናይ ሓልዮት ፍቕርን እምበር መግናሕቲ ዘምስሎ ወላ ሓንቲ ሓይሊ ቓላት ኣይነበሮም። እሞ እዚ ኩሉ ፍቕርን ርራይን ተገዳስነትን ንዓይ ክገብረለይ ደኣ መንኮይኒ እ እዚ ዓብን ክቡርን ሰብ ዝኾነ ብስመዩ ናሃዲሉ ዝፀዋዓኒ። ስለዚ ኣፀቢቑ ይፈልጠኒ ማለት እዩ። ዝፈልጠኒ ምዃኑስ ምንም ዘጠራጥር ኣይኮነን። ግና ኸ እዚ ናህዲ ኣክል ዝበሎ ቓል እንታይ ማለት ምዃኑ ክርድኦ ይከኣልኩን።
ሓቶ ደሞ ኢሎም ተዳናደንኩ እንተኾነ ነጥቋ ሒልካ ክጥመ ዘይከኣል ግርማ መጎስ ተሓሊፈ ክሓትት እሞ ንኽንዱ ዝኾነ ዓቕሚ ኸበየ ኸምፆ ድማ በልኩም ግዳስ ንዕኡ እውን ፈፂሙ ዘይከውን ይብል ምባል ኣዋደእክዎ እቲ ውስጤ ግና ነቲ ዝተነግረ ክቓል ዝኾነ ነገር ክትብልለኪ ኢሉ ይደፈፋእኒ ነበረ ኣነ እሞ እንታይ ይኽብል ኣብ ቅድሚቲ ዘንቀጥቅ ግርማ መጎስ ደው ኢለ ኣፈይ ከፊ ዘ ክዛርብ እንኮይ ዶ ክገብሮስ ክሓስቦ እውን ዝኽእል ኣይነበርኩን እቲ ውሽጤ ግና ነቲ ዝነበረኒ ፀገም ክርዳእ ኣለይ ስለ ዝኸኣለ መልቲ ዘይትህብ እናበለ ብቐፃል ክደፋፍአኒ ይስማዓኒ ነበረ ብድሕሪ ዝየ ብክንደይ ፃዕሪ ሓቡ ገይረ እወይ ኣክል ዝብል መልሲ ዝሃብኩ ከምኡ ድሕሪ ምባለይ ዓይነ መልእ ክሪኦ ስለ ዝደለኹ ኩሉ ዝነበረኒ ሓይሊ ኣኻኺበ ንሳለሳይ ግዜ ርእሰ ኣቕኒዕ ክሪኦ ሃረር በልኩ ከምቲ ትምኒተ ይኮይኑለይ ድማ ክልቴና ዓይኒን ዓይኒ ተጋጣጠምና እተን ዓይነቱ ድማ ብፍቕርን ለውሃትን ይጥምታኒ ነበራ ኣዝዩ ናባይ ብምቕራብ ድማ ናህድ ርግፀኛ ዲኺ ኢሉ ሓተተኒ እዚ ቓል እዚ ምስ ሰማዕኩ ናይ ኣንተይ ጨረርታ ብርሃን ናብ ውሽጠይ ሰሪፁ ከኣቱ ተሰማዓኒ ከምዚ ኢለ ድማ ሕጂ እውነት ዝሰማዕኮ ቓል ክፀወሮ ስለ ዘይከኣልኩ ኣብ እጉሪ ኸይደ ወደቕኩ ኣብቲ ዝወደቕክዎ ከለኹ ድማ እቲ ዝኸውን ዝነበረ ኩሉ ንርድኡ ይፅግመኒ ነበረ ኣነ መን ብምባል እውን ምስሕል ናይ መጎተ ይቀፀልኩ ከመይሲ እዚ ዓብ ንጉስ ብዛዕባይ ዝግደስ ዘሎስ ኣነ ዶ ክንዲ ዝዋጋን ግምትን ዝውሃበኒ ሰበ ብምባል እውን እጭነቕ ነበርኩ ንምዃኑ ኸ ርግፀኛ ዲኺ ዝብለኒ ዘሎስ ብዛዕባ እንታይ እዚ ኩሉ እዚ ንዓይ ክርዳእኒ ቀሊል ኣይነበረን ይረዳእኒ ኣይረዳእኒ ግና መሊሰ ክሓትት ኣይደለኹን በቲ ኣብ ልዕለይ ዝነበሮ ፍቕርን ሓልዮትን ስለ ዝተተባባዕኩ ግና ርእሰይ ከምቲ ዝነበሮ ደኒና ከለኹ ቅነ ኢለ ክጥምተውን ድፍረ ስለ ዝሰኣንኩ እዎ ጎይታይ ርግፀኛየ ኢለ መልሲ ክህብ ኣይተፀገምኩን ብድሕሪ እዚ እቲ ፍቕሩ ስለ ዘተባብዓኒ ግዲ ኮይኑ ፍርሃት ዝበሃል ነገር ካባይ ቅንጥጥ ኢሉ ከደለይ በዚ ተተባቢዐ ድማ ነቲ መመሊስካ እንተርኣኻዮ እውን ፈፂሙ ክምኖ ዘይክእል ንጉስ ቋሒለ ዓይኒ መሊእ ክጥምቶ ሕጂ እውን ብዙሕ ባሃኩ ሕጂ ግና ፀጉኡ ስለ ዝበዝሓለይ ግዲ ኮይኑ ቋሒለ ንክጥምቶ ዝኾነ ፀገም ኣይነበረኒ ንረብዓይ ግዜ ድማ ነቲ ጎይታ ክብሪ ዓይነ መሊእ ይረእኽዎ ነዚ ተኸትሉ ድማ ልበይ ክንገር ብዘይከኣል ሓጎስን ተስፋን መፅንናዕን ፍቕርን ክመልኦ ተሰማዓኒ ነቲ ኣብ ልዕለ ዝወረደ ፀጋሙ ኣነ ብኸመየ ክገልፆ እመኒ ብወረቐትን ቀለምን ተፃሒፉ ክግለፅ ዝከኣል ኣይኮነን ከምዚ ኢሉ ድማ ንሱ ተዓዝ ንጉስ ንዓይ ብዓይኒ ርህራይን ፍቕርን እናጠመተ ናህድ በዚ ጉዳይ እዚ ካልኣይ ግዜ ክጭነቕ የብለይን በለኒ ኣነ ድማ ርግፀኛ የ ብዛዕባ እዚ ጉዳይ እዚ ካልኣይ ግዜ ዘጨንቕ ኣይክህልወካን እዩ ፈፂሙ እውን ኣይክህልወካን እዩ ብምባል መልሲ ክህብ ሓይልን ትባዕትን ረኸብኩ ብምቕፃል ድማ እስኪ ናባይ ተመልከቲ ክብለኒ ከሎ ሰማዕክዎ ኣነ ግና ርእሰይ ኣድኒነ ኣይከኣልኩን በልክዎ ንሱ ግና ርህራይን ፍቕርን ብዝመልኦ ላዛ ብዘለዎ ቓላት ኣይትፍርሕ ጆኺ ናባይ ጠመቲ ክብለኒ ከሎ ሰማዕክዎ እታ ኣይትፍርሕ ትብል ቃል ምስ ሰማዕኩ ድማ እቲ ምሳይ ዝነበረ ፍርሒ ካብ ዝባነይ ተቐንጢጡ ሓዲጉኒ ኸደ ብዘይ ፀገም ድማ ርእሰይ ኣቕንዓቢለ ነቲ ጎይታይ ክብሪ ክርዮ ኸኣልኩ መቸም ነቲ ግርማ መጎስ እቲ ነቲ ዕቤት እቲ ነቲ ፅባቕ እቲ ብዝግባእ ክገልፁ ዝኽእሉ ቓላት ክርከቡ ዝኽእሉ ይኮኑን እቲ ነፀብራቕ ኣዒንቱ ክረአ ከሎ ቋሒልካ ክትርዮ እውን ዝድፈር ኣይኮነን
እቲ ካብኡ ክወፅእ ዝረአ ብርሃን ግና ፍቕሪን ለውሃትን ድንጋፅን ርህራህን እምበር ቁጣዕ ኣይኮነን። እቲ ኩሉ ዝረአኽዎ መስተምን ዝኾነ ረቐሞ ብኸመየ ክገልፁ በየን ጀሚረ በየን ክፍፅሞ ነቲ ምስጢር እዚ ክገልፅ ዝኽእል ቃላት ከ ካበየ ኸምፅእ ስጋ ዝለበሰ ፍጡር ክበፅሖ ዘይክእል ምስጢር እዩ ኢላ ክሓልፎ እውን ግዲ እዩ ዝኾነኒ። ብዝኾነ ከምዚ ኢላ ኣብ ጠቓቲ ግሩማ መጎሱ ዝኸበረ ዓብዪ ንጉስ ከለኹ እቲ ፍርህ እውን ድሮ ሓዲጉ ንኸይዱ ስለ ዝነበረ ርእ ኣቢለ ክፅጉዕ ዕድል ረኸብኩ። በብቑሪ እውን ናብኡ ኣቢለ እናተፀጋዕኩ ክመፅእ ካኣልኩ በቲ መግለፂ ክረኽበሉ ዘይክእል ላዛ ዝመልኦ ምውፅ ቃላቱ ገይሩ ኸዓ እንታይ ኢኸ ትርኢ ዘለኺ ብምባል ሓተተኒ። ኣነ ግና እፍት እንዳኣ ከይህሉ ኢለ ስለ ዝሰጋእኩ መልሲ ኸይ ፈራሕኩ። መሊሰ ግና ህፃን ቆልዓ ርኢ ኣለኹ ዝብል መልሲ ሃብኩ። ኣብቲ እዋነቲ ገጹ ብብርሃን ክምላእ ረአኽዎ ግዳስ እንታይ ከም ዝኾነ ንድዒ ኣዒንቱ ብንብዓት ስለ ዝተመልኣ ንብዓት ኾን ውሑዝ ኮይኑ ክወርድ ረአኹ። ኣነ እውን ንዑ ኣሰኒ ንነዊሕ ሰዓታት ሓቢረዮ ብምልቃስ ንባዕተ ኣፍሰስኩ መጠን ዘይነበሩ ንባዓት ድማ የፍሲሰ። ኣብ ውሽተይ ግና ክንዲዙ ይኽብሎ ዘይከኣል ሓጎስ ዝስምዓኒ ዝኸኣለ ኣብዚ ህሞት እዚ እርከብ ኣብ ዝነበር ኩሉ ድማየ ካብቲ ዝሓደርኩ ራእይ ተመሊሰ ኣብ ቤትይን ኣብ ዓረተይ ምህላወይ ክፈልስ ዝኸኣልኩ። ዝቕፅል ክፋል ረቡዕ ሒዝናልኩም ክንቀርብ ኢና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።